ግን ከመይ ጌርና ንነብር how to live with that person ግን preparation ይብልና so in short ሰብሎሚ ብዛዕባ መርዓ እምበር ብዛዕባ ሓዳር አይዳለውን ኣሎ you know መርዓ is just a matter of ሓንቲ መዓልቲ ክልተ መዓልቲ ብዛዕባ ጻዕዳ ንከደን ጸሊም ንከደን ቀይሕ ፊዮሪ ይሁን ቲ ዴኮሬሽን እቲ ገለ ኩሉ ሰብዳሎ ኣብቲ ውሽጢ ሓዳር ምስኣተኻ ግን ቀጻልነት ንክህሎ ተሓዳር ግን አይንዳለውን ኣለና ብዙሕ ሰብ አይዳለውን ኣሎ እቲ ምድለው just ነታ ሓንቲ መዓልቲ ነታ መርዓ ጥራይ ሰብ ዝዳሎ ኦኬ እቲ ዓቢ ጌጋ ደሎ ኣብኡ ሰብ መርዓ ይዳሎ እምበር ንሓዳር አይዳለውን ኣሎ ኦኬ መርዓ እቲ ሃኒ ላ ናይ ሓንቲ ሶሙን ምድላዋት ናይ ወርሒና 6 ወርሒ ምድላዋት ሽዑነታ ሓንቲ መዓልቲ ኢልና ኢና ንዳሎ ታመርዓ ምስ ሓለፈት ግን እቲ ሓዳር ግድበሃል ግን እቲ ሃኒባኒ ንበሃለሉ ደይኮነ ሓዳር በዓሉ አሳይመንት እዩ ሪስፖንሲቢሊቲ ኦኬ ስራሕ ሄደለዎ ቆልዑት ክመጽዮም ትምርቲ ከተብጽሕ ኣለካ ቆልዑት ክትሕዝ ኣለካ ስራሕ ክትከይድ ኣለካ ክትመጽእ ከለካ በዚ ኻኒ ኣቦ ሆይንካ ነዞም ቆልዑት ክትሕዞም ኣለካ በዚ ኻኒ ንሰበይትኻ ክትርከበላ ኣለካ ንሰበይትኻ ክትንከባኸባ ኣለካ ደሴም ነታ ሰበይትኻ ከምኡ ማለት እዩ በዚ ኣደያ በዚ ሰበይትያ በዚ ስራሕ ትኸይድ so all this assignment ኣብ ሓዳር ደሎ ሕጂ ነዚ ፕሮግራም እንተዳ ኣዘይ ተዳሊና ኣብ ሓዳር ምስዓተና completely distort ተኸውን ማለት completely እቲናትና expectation realistic ደይብሉ መዓልቲ ፊዮሪ ደምጻለይ ዘየምጻለይ ስለምንታይ መዓልቲ ከምዝ ደይገበረለይ ቫለንታይንስ ኢሉ ከምዝ ደይገበረለይ ንብሎ all this unrealistic ድሆነ expectation ስለዘለና እዩ ኦኬ ሰብአይ ኮይኑ ንሰበይቱ ፍላወር አይግዛላ ማለት አይኮነን ኦኬ but you have to understand cultural orientation ድበሃላሉ እቲ ናና cultural orientation is completely different ሕጂ እቲ ንመሃሮ ካብ culture ንመሃሮ እቲ ጽጽቦ ነገር ክንወስድ ንኽእልና ግን complete expectation ጌርና ኣብቲ ሙቪ ንሪኦ ዓይነት እሱ ኣብ ሙቪ ስታር ኣብ just ኣብ ህይወቶም አይኮነን ኦኬ just recorded plans ተገብረ ከምዚ ግበሩ ካብዚያ ናብዚያ ሽዑ በካሜራ ኣሎ ገለ ተባሂሉ እምበር it's not realistic ሕጂ የህዋቴ ከአኒ እቲ everything on media ንሪኦ it's not real okay media is media okay it's not real ንኩሉ exaggerate ገብሮ ንኩሉ you know appealing አይንኻስ appealing ንኽገብሮ ሕጂ ንኣብነት ስእሊ ክንሰርሕ ከለና ቪዲዮ ክንሰርሕ ከለና ፊልተር ገለ ንጥቀም ኢና ምሽ which is okay ፊልተር እንተዳ ተጠቂምና ሕጂ ንዓይ ከምዚ ስለዝራአሁም ብዘይ ፊልተር ሲ ከምዚ አትመስል ገለ this is weakness okay ስለዚህ ከምኡ ትገብሩ አንተ ዳአለሁም እቲ ፊልተር ንምንታይ መጽኡ ሳይተረዳኩም አሎ ማለት እዩ you have to understand ኣብ ቲቪ ኒውስ ክትሪኡ ከለኹም እቲ ኒውስ ትርኢ ብጣዕሚ ብዙሕ ላይቲንግ ገለ ድግበር ሚዲያ ኣብ ዓይንኻ ሰሓቢ ክኸውን ኣሎ that's why ከምኡታ ስለዘለው እዩ 2 ሰዓት 3 ሰዓት ከይተፈለጠና ስክሮል ንገብር they do it purposely okay ኣብ ዓይንኻ እቲ ላይት ሪፍሌክት ክገብር ከሎ addictive እዩ by the way so they do that purposely ስለዚህ እሱ አምጽኹም ሕጂ ንዓይ ኣብ ፊልተር ደሎ ስእልታት ያምጽኹም ሎም አንተ ኻኒ ፊልተር ስለዘይብለ ከምዚ ኢልኩም ተደገርኩም ላ አው ላፋት you honestly speak አው ላፋት እንታይ ራሞ አዲ እንዴ ይኮነ ታቦይ ጻዕዳ ይኮነ where do you want me to get those images it doesn't work that way okay ስለዚህ እቲ ፐርፐዙ ከይስሕተልናቲ ንገብሮ ነገራት ንሐስቧት ተሐሳስባ well oriented ክኸውን እቲ ሐቅነት ደለው ንኽኸውን እሱታት ክንሐስበሉ ይግባና okay so what makes a good partner many እቲ a good partner ንብሎ ወይ ካኒ እዚ ንክልቲኡ ይልኩም ኣለኹ ንሰብአይን ደቀንስቲዮን who is a good partner በሃል እዚ ሰብአይ ሲ ሕጂ ንኣብነት ንሓደ ሰብአይ ረኺበስ ንሓደ ወዲ ተፋሊጠዮ ሻሂ ሰቲና ገለ I think he is a good partner ዝብሎ ከም ጓል እንታይ ስለዝራእኹ ወይ ካኒ ወዲ ኮይንካ ጓል ደይ ትገብር ትሪያ I think እዚ ኣሲ እንተኾይኑ ሓቢሩ ጸሊ ወይ ካብ መምሃራ ሽማግለ we will talk about that okay so you have to understand hadar ኣብዚ ምድሪ ንዓና ንኽጥዕመና ኢልና ንሰርሖ institution
اوكي نابنت ብዙሓት ብመስለና ለው ሓንቲ ጓል ብፍላይ ብናና ካልቸር ናና ኮሚኒቲ ጓል እንተዳ ዘይተመርዓ ወይ ሰብኣይ እንተ ዘይተመርዑ ሙሉ ኣይኮን ካን ድበሃል ኣለው ሓዳር ብጣዕሚ ቢዩቲፉል ነገር እዩ እግዚአብሔር ድፈጠሮ ስለዝኾነ እቲ ጸገም ዘሎ ኣብ ሓዳር ኣይኮነን እቲ ጸገም ዘሎ ኣብ ሰባት እዩ ኦኬ ሰባት ነቲ እግዚአብሔር ደሃቦ ቲ ቢዩቲፉል ኢሉ ድፈጠሮ ኢንስቲትዩሽን ሰባት አቢዩዝ ገብሮ ስለዘለው እዩ ቲ ሚኒንግ ድስሕት ደለው እምበር እቲ ሓዳር ድበሃል ትብሉ ሰባት that is wrong I don't support okay ሓዳር ብጣዕሚ ቢዩቲፉል እግዚአብሔር ድፈጠሮ በረኸት ደለው ቦታ ናብራ ክቀለሉ ዝግብኦ ቦታ you know ክልተ ስለዝኾኑ ናብራ ክቀለሉ ዘለዎ ቦታ እዩ እምበረይ ሓደ ባሪያ ኸውን ሓደ ንጉስ ክኸውን ገለመላ ኣይኮነን is just one of the support system ክኸውን ዘለዎ ቆልዑት እግዚአብሔር ፕላን ዝገበሮ ኣብ ሓዳር ዘለዎ እንተዳኣ ተወሊዶም ንክልቲኦም ናይ ክልቲኡ ፍቅሪ እናረኸቡ ንክልቲኦም ከዓኒ ሓላፍነቶም ከዓኒ እሱ ከመቦ እቲ ናይ ኣቦነት ነገር እናምሃረ ኣደ ከዓኒ we are different okay ኣደታት ብተፈጥሮና ደቂ ኣንስትዮ we are nurture ኢና ንገብር you know nurture ንገብር ንሕብሕብ ንምህር ገለይና አቦ ከዓኒ ብጣዕሚ ብዙሕ ስራሕ ኣለዎ ቃል ኣምላኽሲ ኣቦስ ሃይማኖት ምህር ብል ኣቦሲ ንደቂ ደቁ ከማን ገንዘብ ኣቐምጥ ጥሪት ይቐምጥ ብል ኣቦሲ ነታ ገዛስ ዓንዲ ክኸውን ድግብኦ ንሰበይቱ ቴኬር ድገብር ንደቁ ጋይድ ድገብር ንደቁ ሞገስ ክኾኖም እናተገብእ እንከሎ እቲ ቦትኡ ራይትፉል ቦትኡ ዘይተረድኦ ኣቦ ግን ወይ ከዓኒ ባዕሉ ብሮክ እንደሆነ አቦ እንተኾይኑ ግን እንታይ ይኸውን ነቲ እግዚአብሔር ድፈጠሮ ሓዳር ድበሃል ቦታ አቢዩዝ ገብሮ okay abuse ገብሮ no this is very wrong ሕጂ ሓዳር never again ዘ ሓዳር ገለመለ ሓዳር ገላ ሓዳር ኢልኩም ንሓዳር ትጸርፉ you have to be careful because እግዚአብሔር ድፈጠሮ ሓደ እኳ ክፉእ ነገር የለን it's beautiful ግን ከምቲ original plan ናይ እግዚአብሔር እንተዳ ዘይካይድናዮ is where the problem is ስለዚህ ትጸገም ዘሎ ኣብቲ ሓዳር ኣብቲ እግዚአብሔር ድፈጠሮ ኣብቲ ኢንስቲትዩሽን ደይኮነ ኣብቲ ሰባት እዩ ሰባት አካይዱ ስለዚህ ካልናሉ እቲ ሮንግ አካይዳን ሮንግ ኤክስፔክቴሽን ስለዘለው ጥራዩ ድበላሾ ደሎምበር እግዚአብሔር ድፈጠሮ ሕማቅ ስለዝኾነ አይኮነን okay the first ሰለስተ ፒ ድበሃል ኣሎ ሕራይ እዚ ብዛዕባ ፓርትነር ክንዛረብ ከለና ንመን ክመርጽ ዝብል ቶፒክ ነልዕል ከለና ሰለስተ 3P ፍሬምወርክ ድበሃል ኣሎ ኦኬ ሰለስተ P ፍሬምወርክ ድበሃል ኣሎ ሓደ እንታይ ታ ቀዳመይቲ ፍሬምወርክ purpose በሃል okay does he know who he is and where he is going okay ታ ቀዳመይቲ purpose ታ the first purpose ሃይና ሄረ ታናይ መጀመርታ ፒ ፐርፐዝ በሃል እጂ ነቲ ወዲ ክትመርጽዮ እዚስ ንሰብ አይ ከሆነኒ ኢልኪ ክትሓስብ ከለኺ ቀዳመ ክትርኢ ደለኪ ፐርፐዝ በሃል እቲ ፐርፐዝ በሃል ወይ ከአኒ ኣብዚ ሶሪ ንደቅንስትዮ ምዝራብ ስለ ዝለመድኩ ወዲ ናብ ጓሊለ ብዙ አይዝክሮኒ ፕሊዝ እዚ ትምርቲ ንክልቲኡ ሳይድ ኦኬ ንወድን ንጓልን ስለዝኾነ ያዋተይ ስምዑን ይኹም ሕራይ ንደቅንስትዮ ጥራይ ኮንኩን ዝዛረብ ደለኹ is for both okay እቲ purpose ሕጂ ንጓል ክትራኽባ ከለኻ does she know who she is ናታ identity ኣለዋ ድዩ ኣነ መኒ ትብሊ ክትብላ ከለኻ ወይ ከኣኒ who are you ክትብላ ከለኻ ወይ ከኣኒ እስኺ ከኣኒ who is he does he know about himself ከዕልለክ ከለውሲ ብዛዕባ ናቱ vision ዛረበክ ድዩ ብዛዕባ ናቱ plan ነግረክ ድዩ ናይ ህይወት ፕላኑ ኣርሐ ኣቢሉስ planu allawodi plan allawodi plan ዘይብሉን ተኾይኑ a man without direction becomes distraction by the way ብዙሓት ሰብኡት ኣብ ሓዳር መስኣተው ነቲ ኣብ plan ኣብ ህይወታ ዝነበራ ጓል plan ሳቶም ተዳ ዘይብሎም distraction ኾኑ በቃ distraction በዚ አቢዝ ገብራ በዚ ንቆልዑት በይናት ሕዝብ በዚ ሕጂ ካብቲሳ ተኸደውን ነበረት መገዲ distraction ሆና ማለት that's what they say a man without direction is a distraction كم أيو أب leadership أب دخونه أب حدارهون أب حونتهون أب سرحهون أب نحجر أب كله أب leadership بوت عزلوسا
انت دا دايركشنو دا يفلت نابي يخيدالو كابي جميرو هيوتو 10 years كاب حجسي هيوت كنابي يخيدالو 5 years ني هيوت كاس انتاي بلان عليك دبل حتى كملس انت دا زي إلو زسب he has no plan ስለዚህ ፕላን ዘይብሉ ሰብ ነዚ ሰብ አይ ተመሪዕዮ you will be frustrated ፕላን ይብሉን በቃ he doesn't have plan ስለዚህ እሱ figure out ስጋብ ዝገብር you don't consider him come husband ማለት the same ንጓል ክትመርጽ ከለኻ 5 years እንታይ ፕላን ኪ تبلا انت اكتماري تدلي انت عينت هيوت كتنبري تدلي انت what do you want to work on your life اب هيوت كس انت كتسرحي تدلي انت بلان كيل كايا اندعي ولا هنتي I don't know اندعي انت لا she's a pick me girl okay pick me girl دبالالو كوفلن ولا هنتي زرحان سبعي تراي دصبا they want سبعي متيو take care كغبرا كوسدا ገለ خغزالي مكينا غزالي دبلا they are called pick me girl we don't want pick me girl okay نحنا ندلي سبيتي one of the assignment سبيتي دلوا is نتسب اي support مغواريو support تغبرو ግን vision انت لويو vision انت زي بلو انت يا support تغبرو حجي you have to understand نحنا دق انستيو بتفطرونا እግዚአብሔር ከፈጥራና ከሎ ዘሃብኩምና አባዚህና ይና ነህበኩም okay vision እንተ ዳአለከ አነ visionisi the next 5 years ከምዚ ድኳን ከኸፍተ እንተልካ እሞ ነዚያ ሰበይትኻ አፕቲ ፕላን እንተ ዳ የቲኻያ trust me ከሆነልካዩ that's how we are created it is ዘርኢ ግን ካባኻ ግን እንደሌና ቲ አይዲያ ግን ካባኻ ከመጻለው because ከመይና ተፈጥርና ንሕና ነቲ ናትካ vision ነቲ ነህዋት ናይወዳት vision support ንገብርና okay እቲ vision የብልናን እቲ ነብስና የብልናን ማለት አይኮን ግን visionary ክትከውን ግን ክትክእል አለካ you know